ወላሂ፣ ወላህ ንርኢ ኣለና። እቶም ደይሰግዱ፣ ምሽ እቶም ጥዑያት፣ እቶም ደይሰግዱ ሙሓጀባ ረእዩኒ እዩ ዝብል። ንምንታይ ሙሓጀባ ትደሊ? ምሽ ንስኻ ሰኽራም ኢኻ? ሰኽራም ከማኻ ሰኽራም ውሰድ። ላ፣ ላ። ኣነ ሓዳር ክነድቕ እየ ዝደሊ፣ ሓዳር ክሰርሕ እየ ዝደሊ ዝብል ናበይ ይኸይድ? ናብተን ሙሓጀባት። ደልዩ፣ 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 ከሊኪ፣ ኣነ ሙሓጀባ እየ ዝደልየኪ። ሰብ ክርእየኪ ደን ድማ ኣለዉ፣ ኣለዉ። ወላ ደይሰግዱ እኮ ኣለዉ። ዋ፣ ሊዛሊክ ኣወላን እታ ሙስሊማ ሙሓጀባ ናብ ደይ ዝሰግድ ክትኣቱ የብላን። ሓደ። ድሕራይ ካብ ወላ ይሰግድ ድኹን። ኣነ ምስ ኣዕሩኽተይ ኮፍ ክትብሊ እየ ደልየኪ፣ ቅልዕዮ ክተይልዋ፣ ላ ጣዓተ ሊመኽሉቅ ፊ ማዕስያት ኣልኻልቅ። ክትሰምዖ የብላን። ስማዕ ትብሎ። ሒጃብ እስልምና ማለት እዩ። ሒጃብ ማለት እስልምና፣ ዕንዋን ናይ እስልምና እዩ። ኣነ ሒጃበይ ኣይገድፍን እየ። ተደሊኻ ብልዕኻን መስተኻን ታሽሙኻን ንዕረቱኻ ገብረልካ። ላኪን እቶ ከይትብለኒ፣ ሒጃቢ ከልግሲ ከይትብለኒ። ቀውያ ክትከውን ኣለዋ ኣብ ሃይማኖታ። ወኢላ ንሳን ሰብኣያን ወልዕያዙ ቢላህ ኣብ ሓዊ ጀሃነም ክጥበሱ እዮም። ነስኣል ላህ ኣልዓፍያ ወሰላም።